ሰላም ሰላም፣ ከመይ ትኾኑ? እዛ ሓበሬታ ዙም ኣፕ ኣብ ሞባይልኩም ከመይ ጌርኩም ተውርድዋ ወይ ዳውንሎድ ትገብርዋ እያ። ከም ዝስዕብ ከርእየኩም እየ ማለት እዩ። ኣይፎን እትጥቀሙ ሰባት ኣብ ኣፕ ስቶር ከይድኩም ዳውንሎድ ክትገብርዋ ትኽእሉ ኢኹም። ኣንድሮይድ ከም ንበዓል ሳምሶንግ ትጥቀሙ ሰባት ከዓ ኣብ ጉግል ፕሌይ ወይ ከዓ ፕሌይ ስቶር ዳውንሎድ ክትገብሩ ትኽእሉ ኢኹም። ንኣብነት ኣብ ፕሌይ ስቶር እንድሕር ከይደ ኣነ ዙም ዝብል ምስ ጸሓፍኩ፣ ኩሉ ግዜ እታ ቀዳመይቲ ዘላ እንድሕር ጠዊዕኩማ ከምዚ ዝብል ይመጸኩም ማለት እዩ። ደሓር በዚ ኣብ ላዕሊ የማናይ ወገን ደላ ኢንስቶል ትብል ትጥውቑ ማለት እዩ። ክሳብ ዳውንሎድ ትገብር ትጽበይዋ። ወሪዳ ምስ ወደአት እምበኣረይ ከምዚ ትርእይዎ ዘለኹም ኣብ ላዕሊ ኣብ የማናይ ወገን ብቀጠልያ ምልክት ተገይርሉ ደሎ ኦፐን ዝብል ትበና። ነቲ ኦፐን ዝብል እንተጠዊቕናዮ ናብቲ ናይ ዙም ገጽ ብቐጥታ ትወስደና ማለት እዩ። ኣብዚ ታሕቲ እንድሕር ርኢና ጆይን ሚቲንግ ድብል ኣሎ። ናብቲ ኣኼባ ክንኣቱ ወይ ክንጽንበር ንኽእል ኢና። ኣብ ታሕቲ ኸኣ ሳይን ኣፕ ወይ ሳይን ኢን ድብል ኣሎ ማለት እዩ። እዚ ክልተ ሳይን ኣፕ ወይ ሳይን ኢን ድብል ደሎ እንታይ ማለት እዩ ወይ እንታይ ፍልልዩ እንተልና ኸኣ፣ ሳይን ኣፕ ክብለና ከሎ ንኣካውንት ወይ ናይ ዙም ኣካውንት ደይብሉ ሰብ ንመጀመርያ ግዜኡ ዙም ኣካውንት ዝኸፍት እያ ትምልከት ማለት እዩ። ሳይን ኢን ከኣ ቅድሚ ሕጂ እንድሕር ናይ ዙም ኣካውንት ኣለካ ኮይኑ እቲ ዩዘር ኔምን ፓስወርድን እቲኻ ክትኣቱ ትኽእል ኢኻ፣ ሳይን ኢን ክትገብር ትኽእል ኢኻ እዩ ድብለና ደሎ ማለት እዩ። ኩሉ ግዜ ግን ሳይን ኢን ምግባር ኣየድልየካን እዩ ናብ ዙም ኣኼባ ንኽንኣቱ። ንምንታይ እዩ ደኣ ደድልየካ ሳይን ኢን ክትገብር? ነቲ ናይ ዙም ኣኼባ ክትመርሕ ወይ ከተዳሉ እንድሕር ኮንካ እዩ ሳይን ኢን ወይ ሳይን ኣፕ ምግባር ደድልየካ ማለት እዩ። ብኸመይ ጌርና ሳይን ኢን ንገብር ወይ ሳይን ኣፕ ንገብር እንተኢልኩም ግን ክንሪኦ ንኽእል ኢና ማለት እዩ። ሶ ኣብ ሳይን ኢን እንድሕር ከይድና፣ እንድሕር ናይ ዙም ኣካውንት ኣለኩም ኮይኑ እቲ ዩዘር ኔም ወይ ከዓኒ ኢሜይል ኣድረስኩም ትእትዉ፣ ኣብዚ ኸዓ ፓስወርድ ትእትዉ። ምስ እተኹም ሳይን ኢን ትብልዋ ማለት እዩ። ስለዚ እዚኣ እንድሕር ኦልረዲ ናይ ዙም ኣካውንት ኣለኩም ኮይኑ ማለት እዩ፣ ቅድሚ ሕጂ ክሬት ትገበርኩሞ። እንድሕር ተመሊስና ናብታ ሓንቲ ገጽ፣ ንመጀመርያ ግዜኹም ዙም ኣካውንት እንድሕር ክሬት ክትገብሩ ወይ ክትፈጥሩ ኮይኑ ኸዓ ነታ ሳይን ኣፕ ትብል ደላ ንጥውቓ ማለት እዩ። ነታ ሳይን ኣፕ ትብል ደላ ምስ ጠወቕናያ ናብዚ ገጽ እዚ ተምጸና። እዚ ገጽ እዚ ኸዓ ዕለተ ልደትና ይሓተና ኣሎ። ምኽንያቱ ናይ ዙም ኣካውንት ንኽህልወካ ዝተወሰነ ዕድመ ክትከውን ስለ ዘለካ ማለት እዩ። ስለዚ ኣብዚ ዕለተ ልደትና ንእትወላ ማለት እዩ። ዕለተ ልደትኩም ምስ እተኹም ኢሜይል ኣድረስኩም ክሓተኩም እዩ። ካብኡ ሽዑኡ ድኾነ ሓበሬታ ናብቲ ኢሜይልኩም ክሰደልኩም እዩ። ኩሉ ግዜ ናይ ዙም ኣካውንት ክሬት ክትገብር እንተኾይንካ ልክዕ ከምቲ ፌስቡክ ወይ ኢሜይል ክሬት ክትገብሩ ትጥቀምዎ ልክዕ ከምኡ እዩ ማለት እዩ። ስለዚ ብኡ መልክዕ ክትክተልዎ ትኽእሉ ኢኹም። ከም ዝበልክዎ ግን ዙም ኣካውንት ክትገብር ወይ ሳይን ኢን ምግባር ደድልየካ ነቲ ናይቲ ኣኼባ መራሒ እንተኾይንካ ጥራሕ እዩ እምበር ናብቲ ኣኼባ ንኽትሳተፍ ሳይን ኢን ክትገብር ኣየድልየካን እዩ። እንድሕር ነታ ኣፕ ከኣ ኣብ ሞባይልና ዳውንሎድ ኮይና ኣላ ድያ የላን ክንሪኣ፣ ካልኣይ ከኣ ከመይ ጌርና ኢና ነቲ ዕድመ ዝተዋህበና ብኸመይ ጌርና ኢና ንሓብር እንድሕር ክንርኢ ኮይንና ናብቲ ናይ ሞባይልና ገጽ እንድሕር ተመሊስና እታ ዙም ዳውንሎድ ኮይና ከም ዘላ ኣብዚ ሞባይልና ንሪኣ ኣለና ማለት እዩ። ስለዚ እቲ ዕድመ ብዝተፈላለየ መልክዕ ክስደደልና ክእል እዩ፣ ብቫይበር ድዩ ዋትሳፕ ድዩ ወይ ከዓኒ ብኢሜይል ድዩ ማለት እዩ። ኣነ ንኣብነት ሕጂ ብዋትሳፕ ዝተሰደደለይ ዕድመ እንድሕር ከይደ ከምዚኣ ትርእይዋ ዘለኹም ኣብዛ ታሕቲ ዘላ ሊንክ ወይ ከዓ ብብሉ ብሰማያዊ ተጻሒፋ ዘላ ጽሕፈት ንዓኣ እንድሕር ጠዊቐያ ምርጫታት ትህበኒ ማለት እዩ። ብኸመይ መንገዲ ክኣቱ ኣለኒ። ሕጂ እታ ዙም ትብል ደላ እንድሕር ርኢናያ ኦልረዲ ሃይላይት ኮይና ወይ ከዓ ጸሊማ ኣላ። ስለዚ ንዓ ነታ ዙም ትብል ደላ ንጥውቓ። ምስ ጠወቕናያ እምበኣረይ ትኽ ኢላ ናብቲ ናይ ዙም ገጽ ትወስደና። ኣብዚ ኸዓ ስምና ሓተና ኣሎ፣ ስምና ንጽሕፍ ማለት እዩ። ድሓር ኣብዚኣ ኦኬ ትብል ደላ ኦኬ ንጥውቕ። ምስ ጠወቕና እምበኣረይ ነቲ ናይ ዙም መራሒ ዘሎ ንኽእትወና ክንጽበ ምልክት ትህበና ኣላ። ስለዚ ኩሉ ግዜ ነቲ ናይ ዙም መራሒ ዘሎ ክእትወና ንጽበ። እቲ ናይ ኣኼባ መራሒ ወይ ናይ ዙም መራሒ ምስ ጸንበረና እምበኣረይ፣ ከምዚኣ ትርእይዋ ዘለኹም ኮል ቪያ ዲቫይስ ኦዲዮ ትብል ደላ ትመጽእ ማለት እዩ። ሶ ንዓኣ ትጥውቕዋ፣ ንሳ ምጥዋቕ ማለት እቲ ድምጺ ናትና እቶም ኣብቲ ኣኼባ ዘለዉ ሰባት ንኽሰምዕዎ እዩ። ሶ ንዓኣ ምስ ጠወቕኩማ ከምዚኣ ትርእይዋ ዘለኹም ኣብ ታሕቲ ናይ ማይክሮፎን ምልክት ትመጽእ። ስለዚ እቲ ድምጺ ናትኩም ናብቶም ናይ ኣኼባ ዘለዉ ሰባት ይኸይድ ኣሎ ማለት እዩ። እቲ ድምጽኹም ክስማዕ እንተ ደይ ደሊኹም ክትዓጽዎ ደሊኹም ከኣ ኣብ ርእሲኣ እንድሕር ጠዊቕኩማ ሚት ትኸውን ማለት እዩ። እቲ ድምጽኹም እንድሕር ክስማዕ ደሊኹሞ ካልኣይ ግዜ ክትጥውቕዋ ትኽእሉ ኢኹም። ኣንሚት ትኸውን ማለት እዩ። እቲ ድምጽኹም ወይ ከኣ ክትዛረቡ ትኽእሉ ናብቲ ኣኼባ ዘሎ ሰብ ማለት እዩ። ኣብ ጥቓኣ ደላ ከኣ እንድሕር ርኢኹማ ቪድዮ ትብል ዘላ፣ ነታ ቪድዮ ስታርት ቪድዮ ትብል ደላ እንተጠዊቕኩም እቲ ስእልኹም ወይ ከኣ ዘለኹሞ ቦታ ሼር ትገብርዎ ኣለኹም ወይ ከኣ እቶም ኣብቲ ኣኼባ ዘለዉ ሰባት ክርኢኹም ይኽእሉ ማለት እዩ። ክትዓጽዎ እንተደሊኹም እቲ ቪድዮ ከኣ ተመሊስኩም ናብ ኣብ ርእሲኣ ትጥውቑ። እንድሕር ካብቲ ኣኼባ ክንወጽእ ደሊና ከኣ በዚኣ ኣብ ላዕሊ የማናይ ወገን ዘላ ሊቭ ትብል ንዓኣ እንድሕር ጠዊቕናያ ሊቭ ሚቲንግ ድብል ይመጽእ። ሊቭ ሚቲንግ ምስ ጠወቕና ካብኡ ንወጽእ ማለት እዩ።